ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ደሓን ዶ ቀኒኹም? ብኹሉ ሰላም ክትኮኑ ናይ ሓቂ ኩሉ ሳዕ እየ ዝምነ። ሎሚ ክልተ ኣሕዋተይ ሒዘ ቀሪበ ኣለኹ። ሓብተይ ንቕሓት ኪሮስ ካብ ጊንት እያ። ሓወይ ኣብርሃም ጊላይ ድማ ካብ ዋው ሱዳን፣ ደቡብ ሱዳን እዩ። እዚኦም ክልተ ኣሕዋት ሓንቲ ገዛ ዕቤት እትበሃል ሕብረት ንዓኣ መራሕታ እዮም። ገዛ ዕቤት ምስኦም ቁሩብ ርክብ ገይረ ክሪኦ ከለኹ ኣዝዩ ደስ ዘብል ንህዝብና ይጠቅም ዝበልክዎ ነገር ረኺበሎም። እዚ ምስ ረኸብኩ እየ ኣነ በጃኹም ቃለ መሕትት ገብረልኩም ኢለ ዓዲመዮም ዘለኹ። ንሳቶም ድማ ፍቓደኛታት ኮይኖም መጺኦም ኣለዉ። ኣብርሂሙ ሓወይ፣ ንቕሓቲና ሓፍተይ፣ ብሓቂ ከምዚ ኢልኩም ግዜኹም ሰዊእኩም ስለ ዝመጻኹም ከመስግነኩም እደሊ። ኣብ ልዕሊኡ ድማ ንህዝብና ኢልኩም ስለ ትጎይዎ ዘለኹም፣ ትጽዕርዎ ዘለኹም ነገር ብሓቂ ብሓቂ የድንቐኩም። እግዚኣብሔር ኣምላኽ ይባርኽኩም ክብል እፈቱ። እምበኣር ብዛዕባ ገዛ ዕቤት ገለ ክትነግሩና፣ ብኣኺ ንቕሓት፣ ብኣኺ ዶ ይጅምር? ድሓር ኣብርሂሞ እንድሕር ሓሳብ ኣለካ ኣብታ ሕቶ ንስኻ ድማ ትውስኸላ። ራእይ ናይዚ ሕብረት እዚ፣ ዕላማ ናይዚ ገዛ ዕቤት እዚስ እንታይ እዩ? እስኪ ሕጽር ብዝበለ እንታይ ምነገርክና ንቕሓት ሓፍተይ? እቲ ቀንዲ ራእይ ኢልና ፎካስ ንገብረሉ እንታይ እዩ? እቲ ብውልቅና ደይ ንበጽሖ፣ እቲ ዓቢ ራእይ ናይ ገዛ ዕቤት ብሕብረት ግን ክነኳልሞ ንኽእል ኢና። እዚኣ ኸዓ ካብ ሓንቲ ትምህርቲ ዝወሰድናያ እያ እታ ነጥቢ። ካብ ሕብረት ትብል ትምህርቲ ተማሂርናስ ካብኣ ወሲድናያ እታ ራእይ ማለት እዩ። እዚኣ ንዓና ነዚ ሕብረትና እተድልዮ ራእይ እያ ኢልና ካብ መጋቢ ዕዋስላስ ምስ መሃረና ሕብረት ትብል ትምህርቲ በዚ ኣጋጣሚ ነመስግኖ ማለት እዩ። እቲ ብውልቂ ክትበጽሖ ዘይትኽእል ብሕብረት ግን ክተኳልሞ ከም ትኽእል ምስ ተማሃርና እዚኣ ከም ቴማ ወሲድናያ። ኣብዚኣ ሕጂ ራእይና ጌርና ዕላማታት ሰት ክንገብር ጀሚርና ማለት እዩ። ክንሰርዕ ጀሚርና ማለት እዩ። እንታይ ኢና ክንገብር ንኽእል? ሕጂ ካብኡ ሓደ ካብታት ዝነበረ መጀመርያ እቲ ዕላማታት ዝወሰድናዮ እንታይ ነይሩ? ፍልጠትና ምዕባይ እዩ ነይሩ። ፍልጠትና ኣዕቢና እቲ ባህልና ክብርታትና እንብሎ፣ ክብርታት እንብሎ ዘለና ከም ቫልዩስ ናትና ብግቡእ ከመይ ጌርና ንርድኦ፣ ቅድሚ ኩሉ ክንርድኦ፣ ድሕሪ ምስ ተረዳእናዮ ከዓ ኣዕቢና ከዓኒ ከመይ ጌርና ነተሓላልፎ ናብቶም ንኣሽቱ ቆልዑ፣ ሰብ ፋሚሊ ስለ ዝኾንና ማለት እዩ። እዚ ሓደ ነይሩ ከም ዕላማ ዝወሰድናዮ። ከምኡ ካልእ ጽምዋ ከም ዘሎ ተዓዚብና ማለት እዩ፣ ተገንዚብና ነርና። ስለዚ ካብ ጽምዋ ንምድሓን እንታይ ክንገብር ንኽእል ብዝብል እቲ ግሩፕስ ዘሎ ናይ ድሓር ንበጽሖ ንኸውን ማይ ቤታት ዘሎ ተሰራሪዑ ማለት እዩ። ሓደ ከምቲ ዕላማ ዝወሰድናዮ ከም ሕብረት ሓሳብና ምግላጽ ክንዓቢ ማለት እዩ ብኸምኡ። ካልእ ኣብ ሓድሕድ ሞራላውን ስነ ኣእምራውን ደገፍ ከዓ ምሃብ። እንታይ ተዓዚብና ኣብቲ ገለ ሞራላዊ ሸነኻትናሲ ድኽም ኢልና ከም ዘለና ኣብ ሕብረት ተዓዚብና ማለት እዩ። ስለዚ ኣብቲ ሞራላዊ ከዓ ክንሰርሕ ከም ዘለና፣ ኣብ ስነ ኣእምራዊ እውን ብስደት ደምፅኦ ክኸውን ይኽእል፣ ብድሆታት ዘለና ናይ ህይወት ክኸውን ይኽእል፣ ፀቕጢ ከም ዘሎ፣ ኣዝዩ ብርቱዕ ፀቕጢ ከም ዘሎ ካብ መንእሰያት፣ ካብ ኣዴታት፣ ካብ ኩሉ ይኸይድ እዩ፣ ናብ ቆልዑት እውን ስለ ዝኸይድ ኣብዚ እውን ክንሰርሕ ከም ዘለና ሓደ ካብቲ ዕላማታት ዝወሰድናዮ ማለት እዩ። ከምኡ ሕጂ ነዚ ክትገብር ተኮይንካ ኣገደስቲ ዝበሃል ኣርእስቲ ነዚ ዝትንክፍ ክተምፅእ ኣለካ ትምህርቲ ማለት እዩ። ነዚ ትምህርቲ ከዓ ክሕግዙና ዝኽእሉ መምሃራን እንዳፈተሽና እንዳሓተትና እንዳምፃእና ነዚ ርእስቲ እዚ ንትንክፎ እሞ ነዚ ዕላማ እዚ ዝትንክፍ ዘብስል እንዳምፃእና ከምዚ ጌርና ኢና ክንሰርሕ ፀኒሕና ማለት። ስለዚ ነቲ ራእይ ነዚ ዕላማ እዚ ክንሰርሓሉ ሓጊዝና ማለት እዩ። ኣዝዩ ደስ የብል። ብጣዕሚ ንጹር ራእይን ዕላማን። ኣብሪሞ ሓወይ እንታይ ምወሰኽካ? ከምቲ ብጽሑፍ ዝብሎ ሓደ ሰብ ን1000 ጸላእቲ ከባርር ከሎ ክልተ ሰብ ግን 10,000 የባርሩ ማለት እዩ። እዚ ነገር ስለ ዝተረዳኣና እዚ ሕብረት እዚ መስሪትናዮ ማለት እዩ። ምክንያቱ ብውልቅና ክንረኽቦ ዘይንኽእል ነገር ብሓባር ክንረኽቦ ንኽእል። ዋላ ክንረኽቦ እንተኸኣልና እውን ድሕሪ ነዊሕ ግዜ እዩ፣ ናይ ውልቅኻ ጻዕርስ ነዊሕ ግዜ ክወስደልካ ይኽእል እዩ። ኣብ ሕብረት ግን እቲ ነዊሕ ግዜ ክወስደልካ ዝኽእል ብምድግጋፍ ወይ ከዓ ናቱ ሰብ ተመክሮኡ ብምክፋል ወይ ከዓ ብምሕጋዝ ንዓኻ ናብቲ ብዝሓፀረ ግዜ ነቲ ናይ ምዕባለ ግዜ ክትበፅሖ ትኽእል ኢኻ ማለት እዩ። ገዛ ዕቤት ነዚ ብምርዳእ ከዓ ኣብ ውልቂ ጥራሕ ጠጠው ክብል ዘይኮነስ ናብቲ ቤተሰባዊ ዝኾነ ነገር ወይ ከዓ ናብ ስድራ ቤት ኣገዳሲ ስለ ዝኾነ፣ በይንኻ ዓቢኻ እውን ኣብ ለውጢ ከተምጽእ ስለ ዘይትኽእል ኣብቲ ህይወት፣ ኣብ ስድራ ቤት ክኣቱ ኣለዎ ስለ ዝተባሃለ፣ ደቅና ብቋንቋኦም ከም ዝመሃሩ፣ ነንሕድሕዶም ከም ዝርድኡ፣ ከም ዝረዳድኡ ክግበር ተባሂሉ ቋንቋ ኣዲኦም ይመሃሩ ተባሂሉ ማለት እዩ። ነዚ ከዓ ብተግባር ተሰሪሕሉ ውፅኢታዊ ኮይኑ ማለት እዩ። እንደገና እውን ይቕፅል ኣሎ ብዝለዓለን ብዝበለፀን ማለት እዩ። ካልእ ከዓ ኣብቲ ጥዕና ሰብ ድማ ቀንዲ ፍልጠት ቀሲሙስ ወይ ከዓ ጥዕና ተዘይብሉስ ትርጉም የብሉን። ሕጂ ከዓ እሱ እቲ ጥዕና ከዓ እንታይ ይበልዕ፣ እንታይ ይሰቲ፣ እንታይ ይገብር፣ ጥዕንኡ ብምሕላው ከዓ እዚ ድማ ክንሰርሓሉ ክኢልና ማለት ወይ ከዓ ንሰርሓሉ ኣለና ማለት እዩ። እሱ ከዓ እንታይ እዩ? ፍልጠት ስለ ዘናግፍ፣ እቲ ጎዳኢ ዝኾነ ኣመጋግባና ድዩ ወይ ከዓ ሰኣን ፍላጥ እንገብሮም ነበርና ነገራት ኣብ ኣመጋግባና፣ ኣብ ዕረፍትና፣ ኣብ ዝተፈላለየ ነገራት እሱ ድማ ኣካል ናይ ወይ ከዓ ክፍሊ ናይቲ ምዕባለ ናይቲ ውልቃዊ ዕቤት እዩ ስለ ዝኾነ ኢልና ከዓ ከምኡ ቢልና ማለት እዩ። ሳልሳይ ሰብ ከመይ ኢሉ ብቁጠባ መሓደር ወይ ከዓ ቁጠቡ ገንዘቡ ከመይ ገይሩ የመሓድሮ? ሕጂ ኣብዚ እንታይ እዩ? ናይ ግድን ኣብ ንግዲ ክሳተፍ ኣለዎ ካልእ ካልእ ዘይኮነስ እቲ ትረኽቦ ገንዘብ ከመይ ጌርካ ተመሓድሮ ወይ ከዓ እቲ ገንዘብ ንኸተመሓድሮ እውን ፍልጠት ስለ ዘድልየካ ነዚ ከዓ ሰሪሕናሉ ማለት እዩ። እዚ ከዓ ንቐጻሊ ትምህርትታት ብምሃብ ካልእ ካልእ ኣብነታውያን ሰባት ብምምጻእ ንሰርሓሉ ኣለና ማለት እዩ። እዚ ከዓ እንታይ እዩ? እዚ ሰለስቲኡ ነጥብታት ነቲ ራእይና ንኽወቅዕ ወይ ከዓ ብውልቃዊ ዕቤት ወይ ከመይ ጌርና ነኳልሞ ነቲ ናይ ዕቤት ነገር፣ ካብኡታት ካብቲ መገድታት ናይ ዕቤት ወይ ከዓ ናይቲ ዕላማና እዩ ማለት እዩ። ንምዃኑ ገዛ ዕቤት እሞ ካብ ትጅምር ክንደይ ጌራ ኣላ? ክንደይ ኣባላት ኣለውዋ? ብኸመይ እያ ተጀሚራ? እስኪ ገለ ብዛዕባ ንቕሓት ሓፍተይ እስኪ ጀምርልና። እቲ ኣጀማምርኣ፣ ኩላህና ተምሃሮ ናይ ሓንቲ ፕሮግራም ናይ ውልቃዊ ዕቤት ዝነበርና እንዲና ነርና። እቶም ጀመርቲ ማለት እዩ፣ እቶም ንጀመርና። ሽዑ እቲ ፕሮግራም ምስ ተወደአ፣ እቲ ጽምኣት ናይቲ ትምህርትን ናይ ፍልጠትን ገና ስለ ዝነበረ፣ እቲ ኣብቲ ሽዑ እቲ ግዜ እቲ ነቲ ፕሮግራም ዘወሃህድዎ ዝነበሩ ኣባላት ማለት እዩ። ካብ ፋሕፋሕ ንብልሲ ንምንታይ እሞ ተኣኪብናስ፣ ገለ ዘይንገብር መራኸቢ ክንዕልል ንኽእል፣ ወይ ትምህርቲ ገለ ሓዘል ትምህርትታት ክንገብር ንኽእል። ባዕልናሲ ንምንታይ ፋሕ ንብል? ካብዚኣ እያ ትብገስ። ሽዑ ተሰማሚዖም ዝጀመሩ ከባቢ 50 እዮም ዝኾኑ፣ እቶም ፋሕ ዘይበሉ ማለት እዩ። ተወዲኡ ፕሮግራም ኢሎም ዘይከዱ ማለት እዩ። 50 ሰባት ተኣኪቦም ሽዑ እሞ እንታይ ንግበር መፅዩ። ዝመረፅዎም ሰባት ስለ ዝነበሩ፣ ዝመርሕዎም ሰባት ስለ ዝነበሩ ኣብቲ ግዜ እቲ ንሳቶም ኣኪቦም ነቲ 50 ድሌት ስለ ዝነበሮም ክቕፅል፣ እቶም ዝደለዩ ክቕፅሉ፣ ምርጫ ገይሮም እታ ገዛ ዕቤት ትብል መስሪቶም፣ ቀፂሎማ ማለት እዩ። እዚኣ ሕጂ ክትከውን ከላ 14 ወርሒ 8 2020 ማለት እዩ። ስለዚስ 2 ዓመትን 3 ሰሙንን ከምኡታት ከዓ ገይራ ኣላ ዕድሚኣ ማለት እዩ። እዚኣ ትመስል። ብዛዕባ ደለዋ ኣባላት ከ ሕጂ ኣብርሃም ሓወይ ክንደይ ዝኾኑ ኣለዉ? ከመይ ኣሎ? ገዛ ዕቤት ኣብዚ እዋን እዚ ኣስታት 200 ኣባላት ኣለዎ። እሶም ከዓ እቶም ንጡፋት ዝበሃሉ ማለት እዩ። እዞም 200 ኣባላት ከዓ፣ ከምቲ ማለት ኣብ ሸሞንተ ማይ ቤታት ዝተጠርነፉ እዮም ማለት እዩ። ሕጂ ገዛ ዕቤት እንታይ እዩ? ኣብ ዝተፈላለየ ቦታ ስለ ንነብር፣ ኣብ ዝተፈላለየ ሃገራት ስለ ንነብር፣ እቲ ገዛ ብዓብዩ እንከሎ ኣብ ትሕቲኡ ግን ኣብ ማይ ቤታት እዩ ዝጥርነፍ። ምኽንያቱ በብቲ ዝጥዕመና፣ ገሌና ኣፍሪቃ ኣለና፣ ገሊኦም ካናዳ ኣለዉ፣ ገሊኦም ኣብ ስካንዲኔቪያን ኣለዉ፣ ገሊኦም ኣውስትራልያ ኣለዉ፣ ገሊኦም ኣሜሪካ ኣለዉ። ስለዚ እቲ ሰብ በብቲ ከባቢኡ ወይ ከዓ በብቲ ኣህጉሩ ይጥርነፍ እሞ እቲ መደባት ናይ ገዛ ዕቤት ከዓ ብኡ ይካየድ። እንደገና ነንሕድሕዱ ከዓ እቲ ኣብቲ ከባቢ ዘሎ ሓደ ፍልጠት ንክተመሓላልፍ ወይ ከዓ ብዛዕባ እቲ ኩነታት ናይ ዓዶም፣ ብዛዕባ እቲ ናይ ሃገሮም እንዳተሓጋገዙ ነቲ ዘጋጥሞም ነገር ክሓልፍዎ ይሕግዝ እዩ ማለት እዩ። ስለዚ ኣብ ገዛ ዕቤት ሸሞንተ ማይ ቤታት ኣለዋ። ንሳተን ከዓ ብስመን ብፅቡቕ ኣሽማት ጌርና ኢና ጌርናየን፣ በቲ ኣህጉረን ዘይኮነስ፣ እዚ ፍሉይ ኮድ ናይ ገዛ ዕቤት ማለት እዩ። ተስፋ፣ ፍቕሪ፣ ፍልጠት፣ ሕልና፣ ዓወት፣ ብርሃን፣ ትዕግስቲ፣ ሓቂ ዝበሃል ኣለዋ ማለት እዩ። ስለዚ እዞም 200 ኣብዚአን ጥርኑፋት እዮም ማለት እዩ። ስለዚ ብኸምኡ ጌርና እቲ ኩሉ መደባትና፣ ሕጂ እዘን ሸሞንተ ማይ ቤት ናተን ጠርነፍቲ ኣለወን፣ ኣካየድቲ፣ ህዝባዊ ርክባት፣ ከምኡ እውን ፋይናንስ ወይ ከዓ ክፍሊ ሕሳብ ኣለወን ማለት እዩ። ከመይ ገይረን እየን እዚኤን በዓል ፍቕሪ፣ እምነት፣ በዓል ተስፋ ተባሂለን ዘለዋ እዘን ሸሞንተ ማይ ቤታት? ምስኡ ድማ እተፈላለየ ክፍሊ ከም ዘሎ ይርድኣኒ። እስኪ ብዛዕባኡ ገለ በልና እሞ፣ ንቕሓቲና ናብታ ትቕጽል ሕቶ ክኣቱ። ማይ ቤት ብርሃን ክትበሃል ከላስ ኣብ ቤልጅም ዘለዉ ኣባላትን ፈረንሳን ሉክሰምበርግ ናይ ጥልያን ኣባላት ኣለዉና፣ ናይ ዴንማርክ ከዓ ተሓዊሶምና ማለት እዩ። ድሕር ዓወት ኬድና ካናዳን ኣሜሪካን ብሓባር ጌርናዮም ማለት እዩ። ናብ ተስፋ ተኸድና ናይ ተስፋ ሰፊሕ እዩ። ተስፋ ዘለዉ ኣሕዋትና ተስፋ እዮም ከዓ ከም ሽሞም ማለት እዩ። ኣብ ኣፍሪቃ ዘለዉ ኣባላትና እዮም። ኣብ ኣፍሪቃ ዘለዉ ዝበዝሑ ኮይኖም፣ ናይ ዱባይ ምስኦም ኣለዉ፣ ናይ እስራኤል ኣባላትና ከዓ ምስኦም ኣለዉ። ፍልጠት ክንብል ከለና፣ ኣሕዋትና ኣብ ሆላንድ ዘለዉ እዮም እዚኦም። ኣብ ሆላንድ ዘለዉ ማይ ቤት ፍልጠት ይበሃሉ። ድሕሪኡ ሕልና እንድሕር ኢልና፣ ሕልና ከዓኒ ኣባላትና ኣብ ዓዲ እንግሊዝ ዘለዉ እዮም፣ UK ዘለዉ። ፍቕሪ ተልና ኣዝዮም ኣባላትና ኣብ ስዊዝ ዘለዉ እዮም። ኣብ ስዊዝ ዘለዉ ብምልኦም ኣባላትና ፍቕሪ ይበሃሉ። ሓቂ እንተልና፣ ናይ ጀርመን ኣባላትና እዮም እዚኦም። ትዕግስቲ ተልና ከዓ ሕጂ እዚኦም ስካንዲኔቭያ ንብሎም ዘለና ናይ ስዊድንን ኖርዌይን እዮም ማለት እዩ። ኣብቲ ማይ ቤታት ከምዚ ተመቒልኩም፣ ክፍልታት ድማ ኣሎ። እተን ክፍልታት እንታይ እየን? ከመይ ገይሩ እዩ ዝሰርሕ? ነቲ ስራሕ ክጥዕመና ኢልና ዝገበርናዮ እንድዩ። ንኣብነት ህዝባዊ ርክባት እንድሕር ኢልና፣ እዚኣቶም ቀጥታ ምስቶም ኣባላትና ዝራኸቡ እዮም። ምስቶም ሕቶ ተሎ ናይ ማይ ቤት ናብቶም ናትና ህዝባዊ ርክባት እዩ ዝመፅእ። ምክንያቱ እቲ ማይ ቤት ናቱ ርእሱ ዝኸኣለ ዘመሓድሮን ህዝባዊ ርክባት ኢና ንብሎ ኖርማሊ፣ ሕቶታት ናይቲ ኣባል ናይ ማይ ቤት ብርሃን ዘሎ ሕቶታት ሒዙ ናብቲ ናይ ገዛ ዕቤት ህዝባዊ ርክባት እዩ ዝመፅእ ማለት እዩ። ንሱ ከዓ እቲ ሕቶታት ናብቲ ዝምልከቶ ፋሕ የብሎ ማለት እዩ። እንታይ እቲ ሕቶ ተራእዩ? ካልኦት ምምዕባል ዓቕሚ ሰብ ዝበሃሉ ኣለውና ማለት እዩ። እዚኣቶም እዞም ክፍሊ እዚኦም እንታይ እዮም ዘፅንዑ? እንታይ ይደልዩ? ከም ዝበልናዮ ምስ ራእይ ናይ ገዛ ዕቤት ዝኸይድ እንታይ የድሊ? ነቲ ኣባልሲ ንምዕባል ንዕኡ ንምኽዓብስ እንታይ ዓይነት ትምህርቲ የፅንዕ ማለት እንታይ የድልዮ? ትምህርቲ ምስ ተምሃርና ከዓ እንታይ ዓይነት ሕቶ፣ ነቲ ትምህርቲ ከመይ ጌርካ ትብርብሮ ከዓኒ እንታይ ዓይነት ሕቶ? ርእሲ ናይቲ ተሽሙ ንብሎ እውን ኣሎ፣ ሴክሬታርያ ንብሎ ክፍሊ ኣሎ። እዚ ሕጂ ኩሉ እቲ ኣባልና ሽሙ፣ ኩሉ ኦርኔክ ዳርጋ በሎ ናይ ኣባል ናይ ገዛ ዕቤት ብምልኡ ብፅፉፍ ዝሕዞ ማለት እዩ። ኣብ ኩሉ ፋሕ ኢልና ስለ ዘለና፣ ዝሕዙ እዮም እዞም ሴክሬታርያ። ካልእ እውን ትምህርትታት ብምሉእ ንህቦ ትምህርትታት ሪከርድ ስለ ዝኸውን ንድሓር ፅባሕ ንጉ ስለ ዝጠቕመና ነዚ ዝስንዱ እዮም ማለት እዩ። ካልእ እንታይ ኣለውና? ናይ ጥዕና ኣለውና። እዞም ናይ ጥዕና ዝበልናዮም ክፍሊ ከዓኒ ጾምን ጥዕናን ሚዛንን እያ ትብል። ስለዚ እቲ ንሕና ተጠቐምናሉ እንታይ እዩ? እቲ ሜተድ፣ መፍትሒ ጥዕና ትብል መምህር ዶክተር ኣብርሃም ምሳና ኣሎ፣ ከም ናይ ክብሪ ኣባልና ኮይኑ ዘሳስየና። ካብኡ ዝወሰድናዮ ትምህርቲ እዩ። ሕጂ እቲ ርሑቕ ክትከይድ ይብልካ ንጥዕና ንክደሊ ብሓፂሩ እሱ እዩ እቲ ታሽሙና። ኣብ ገዛኻ ባዕልኻ ከመይ ጌርካ እንታይ ተጠቒምካ እዩ ዝብል። ስለዚ ሓደ ካብቲ ሜተድ ከዓኒ እቲ መጋግባና እዩ። እቲ መጋግባና ትኽሽነና ዝብል እዩ። እዚኦም ናይ ጥዕና ክፍሊ ነዚ እዮም ዝሰርሑ፣ ብጾምን ጥዕናን ሚዛንን። ሚዛን ከዓ እቲ ዝበዝሕ ኣባናስ እቲ ሚዛን ምውሳኽ ኣሎ። እንተ ናይ ጥዕና ይኹን እንተ ናይ ብዝተፈላለየ ኣመጋግባ ድዩ ወይ ኩነታት ናይ ኣእምሮና ድዩ ናይ ስትረስ ድዩ እቲ ሚዛን ኣሎ፣ ወይ ደይ ምንቅስቃስ ድዩ ልምዲ ስለ ዘይብልና። ስለዚ ኣብዚ ከዓ ኣተኪሩ ይሰርሕ። ሕጂ ግን ኣብ ምግቢ ጥራይ ኣይኮነን። እቲ ናይ ጥዕና ዝበሃል ክፍሊ ሞር ሓይሉ ኣብ ምግቢ ጥራይ ኣይኮነን፣ ኣብ ስነ ኣእምራዊ ጥዕና እውን የድህብ እዩ። ባህልን ዜናን ከዓ ኣለውና ማለት እዩ። ንኣብነት፣ ነቲ ዘለናዮ ሕብረት ከመይ ገይሮም ሲ የዘናግዑና? በቲ ዝተምሃርናዮ ድዩ? ብዝኸደ ብዝርእይዎ ዘለዉ ድዩ ኣብቲ ሕብረት ድዩ ነቲ ገዛሲ ትምህርታዊ ሓዘል ገይሮም የዘናግዑኻ ማለት እዩ። ኣብታ መደብ እንታይ ትመኽሩኒ ትብል መደብ ኣላቶም ልዕሊ እቲ ኩሉ ነገር ማለት እዩ። ሕጂ ብዚ እቶም ናይ ባህልን ጥዕና ነዚ ናይ ባህልን ዜናን ነዚ ይመርሕዎ የካይድዎ፣ ብፅፉፍ ከም ዝኸይድ ከዓ ይገብርዎ። ነቲ እንታይ መደብ እንታይ ትመኽሩኒ ማለት እዩ። ካልኦት እንታይ ኣለውና? ኣዴታት ኣለዋና። ኣዴታት ፍሉይ ክንክን ሓልዮትን ዝብል ክፍሊ ኣሎ። እዚ ርእሱ ዝኸኣለ ክፍሊ እዩ። እታ ዝኸበደት ክፍሊ ናይ ገዛ ዕቤት ከዓ እያ ማለት እዩ። ብዙሕ ጾር ዘለዋ፣ ብዙሕ ሓልዮት ዘለዋ፣ ዝተፈላለየ ጾር ዘለወን ኣዴታት ብዛዕባ ቆልዑት ሎም በዚሑ ዘሎ ኣውቲዝም ዝበሃል፣ ADHD ክኸውን ይኽእል፣ ሽኮር ክኸውን፣ ዲያቤቲክ ክኸውን ይኽእል፣ ኩሉ ጾር ዝኾነ ነታ ኣደ ሕቶ ዝኾነ ብዛዕባ ውላዳ ብዘይገድስ እንታይ ዓይነት ኣብቲ ግሩፕ ተጠርኒፋ ኣነ ዝርኢ ኣለኹ ትብል። ሕጂ ኣብኡ ዶክተር የብልናን ወይ ሓኪም ፍሉይ የብልናን፣ ግን ጀጋኑ ኣዴታት ኣለዋና ብተመክሮ ዝሓለፋ ብዙሕ ዝሰርሓሉ ማለት እዩ። ኣብዚ ከዓ ብምንታይ ኢና ንሰርሕ? ልዕሊ ኩሉ እቲ ኣብ ውላድካ ምቕባል፣ ነቲ ኩነታት ሲ ከም ዘለዎ ምቕባል፣ ተቐቢልካ ከዓኒ ከመይ ጌርካ ትሰርሕ፣ ከመይ ኢልካ ትጥምቶ፣ ነቲ ውላድካስ ብኸመይ ዓይኒ ትጥምቶ፣ ኣብኡ ኢና ሞር ንሰርሕ ኣብቲ ስነ ኣእምሮ ማለት ናብቲ ናይ ኣዴታት። ካልእ ተቐባልነት ኣብ ሕብረተሰብ ከመይ ጌርካ ከዓኒ ትሰግሮ ነቲ ዘሎ ብድሆታት ኣብ ሕብረተሰብና ብዛዕባ ከምዚ ዓይነት ቆልዑት ዘለዉ ኣብዚ ከዓ ብዙሕ ንሰርሕ ማለት እዩ። ምስኡ ግን ኣብቲ ርእሲ ናይ ስነ ኣእምሮ ስራሕ ኣመጋግባ ከዓ፣ ኣመጋግባ ዓቢ ተራ ስለ ዘለዎ ኣብኡ እየን ዝሰርሓ። ካልእ ክፍሊ ኣለሃና ናይ ደቂ ኣንስትዮ። ዝዓበየት ዝበዝሐ ኣባል ናይ ገዛ ዕቤት ደቂ ኣንስትዮ ከም ምዃነን መጠን ዝተፈላለየ ዕድመ ሓዳር ዝገበራ ኣለዋና፣ ደይገበራ ኣለዋና፣ ዝተፈላለየ ዕድመ እዩ። ስለዚ ናይ ደቂ ኣንስትዮ ብሓባር ኮይነን ተመክሮአን ዝለዋወጣሉ ማለት እዩ። እዚ ሕጂ ናይ ኩሉ እዩ። ካብቲ ቀሊል ዝመስል ስነ ጽባቐ ስጋዕ እቲ ክብድ ዝበለ ሓዳርካ ከመይ ትኣሊ ኣብኡ ይዝረብ ማለት እዩ። ዳርጋ ሰሙናዊ ኣርእስቲ ተመሪጹ ካባና ናባና እዩ። ፍሉይ መምህር ኣይነምጽን ኢና። ሓንሳ ሓንሳ እውን ናይ ፍሬ ፕሮዳክሽን ብዙሕ ቪድዮታት ንጥቀም ኢና ኣብኡ። ንዓና ዝሃንጸና ማለት እዩ። ኣተሓሕዛ ደቅና፣ ኣተሓሕዛ ሓዳርና፣ ሲንግል ማምስ ተኮይንና ከመይ ጌርና ብድሆታት ኣብኡ ከም ሲንግል ማምስ ደቅና ንዕቢ። ናይ ፋይናንስ ከ ኣለና ክፍሊ ማለት እዩ። እዚ ናይ ፋይናንስ ኣብ ገዛ ዕቤት ብወለንታ ዝመሓደር ገንዘብ ኣሎ፣ ዝኽፈል ገንዘብ። ኣብዚ እቶም ፋይናንስ የመሓድሮ። ንምንታይ? ንዙም ድዩ ዘድሊ? ኮምፒውተር ዘድልየና? እንታይ ዘድልየና እንዳተራእየ ዘመሓድሩ ፋይናንስ ከ ኣለውና ማለት እዩ። ካልኦት ክፍሊ ከዓ እቶም ቀንዲ ክፍሊ ንሰርሓሎም ኢልና ንምክሓሎም ማለት እዩ፣ ዕምባባታት ገዛ ዕቤት እንብሎም ህፃናት። እዚኦም ዕምባባታት ኢልና ሽም ዝሃብናዮም ማለት እዩ። ዕምባባታት ገዛ ዕቤት ካብ ሙሉእ ዓለም ዘለዉ ህፃናት ብሓባር ኮይኖም ማለት እዩ፣ ብቴሌግራም ስእሎም እንዳሰደዱ፣ ድምፆም እናሰደዱ ንግሆ ንግሆ ኣብኡ ይሰማምዑ ድምፆም ማለት እዩ። እቲ ትምህርቲ እውን ብኸምኡ እዩ ዝወሃብ። ስለዚ ይላለዩ እዮም። ኣብቲ ብሓባር ክንራኸብ ከለና ኣብ ጀርመን ኩሎም እዮም ዝፋለጡ። ካበይ መፅዩ፣ እንታይ መፅዩ፣ ኢንተረስቲንግ ማለት እዩ ትሪኦ ከለኻ። ካልእ እንታይ ኣላህና? ኣታኽልቲ። ኣታኽልቲ ኣክቹዋሊ ብዙሕ ዝኸደት ኣይኮነትን፣ ሓዳሽ እያ። እዚኦም እቶም ቲንኤጀርስ ደቅና ማለት እዩ። እዚኣ ዝሓዘለት ክፍሊ ኣላትና። ኣብ መስርሕ ዘላ እያ ከዓ፣ ብዙሕ ተስፋ ዘለዋ ከዓ ኣብ ጀርመን ርኢናያ ስለ ዝኾና ብዙሕ ተስፋ ዘለዋ ክፍሊ እያ። ካልእ ከዓ ራእይ ትብል ኣለህና። ራእይ ማለት እቶም መንእሰያት እዮም እዚኦም። መንእሰያት ደቂ ካብ 20 ዓመት ክኾኑ ይኽእሉ፣ 20ን ገለን ናይ ኤርትራ ባህልን ልምድን ዘለዎም፣ ኣብ ስደት ዘለዉ፣ ሕጂ ሓድሽ ብድሆታት ዘለዎም መንእሰያት ኣብ ገዛ ዕቤት ካብ ምሳና ኮይኖም ከዓ በይኖም ፍልይ ኢሎም ከዓሲ እቲ ናቶም ቻለንጅስ ወይ ብድሆታቶም ዝዛረቡላ ደዓቢላ እውን እዚ የድልየና፣ እዚ የድልየና እንዳበሉ ድማኸሩላ ክፍሊ ኣላ ማለት እዩ። ኣይ ቲንክ ኩለን ጠቒሰየን እየ፣ ግን ልዕሊ ኩሉ ዳይሬክተራት ኣለና እንዲና ብዓብዩ ነቲ ገዛ ንሕዞ፣ ግን ኣማኸርቲ ከ ኣለውና ማለት እዩ። እዚኣ ከም ክፍሊ ዋላ ኣይትፈለጥ፣ ርእሳ ዝኸኣለት ክፍሊ እያ ማለት እዩ። ኣማኸርቲ ናይ ገዛ ዕቤት ኣለውና። ዝኾነ ነገር ክኸውን ከሎ እቲ ዳይሬክተር ምስቶም ኣማኸርቲ እዩ ዝራኸብ። ምስቶም ኣማኸርቲ ተራኺብና እንታይ ክንገብር፣ እዚ ዳሓይሽ፣ እዚ ዳሓይሽ እንዳበልካ ነዚ 200 ሰብሲ ብዙሕ ስራሕ እዩ ዝኽፈሶ። እዚ ይመስል እቲ ክፍልታት ከዓ ማለት እዩ። ናይ ሓቂ ኣዝዩ ደስ ዘብል ኣሰራርሓ እዩ ደሎ። ንስኺ ድማ ጽቡቕ ገሊጽክዮ ኣለኺ። ኣብርሃም ሓወይ ኣብኡ ትውስኾ ነገር ኣለካ ዶ? ግን ሕቶ ከዓ ፈጢሩ ኣሎ፣ ምልስ ኣብለለይ። ኣብዚ ገዛ ዕቤት ኣባል ክኸውን እንድሕር ደልዩ ሓደ ሰብ ዝኸፍሎ ነገር ኣለዎ ድዩ? ነፃ ድዩ? እስኪ ምስዛ ትውስኸላ እንተላትካ ንዓይ ከዓ ምልስ ኣብለለይ ካብሪሞ። ንቕሓቲና ጽቡቅ ጌራ ገሊጻት እያ። ካልእ ግን ክልተ ክፍልታት ኣለዋ ማለት እዩ ዘይተበላ። ንሰን ከዓ እንታይ እየን? ምክትታል ማይ ቤታት ዝበሃል ኣሎ። ከምዚ ዝገለጽናዮ ሸሞንተ ማይ ቤታት ስለ ዘለዋ ኣብ ዝተፈላለየ ኣህጉራት ኣብ ዝተፈላለየ ዓድታት ከዓ ስለ ዘለዋ ብሓደ ልቢ ብሓደ ህርመት መታን ክንከይድ ምክትታል ማይ ቤታት ዝበሃል ክፍሊ ኣሎ ማለት እዩ። ንኩለን ማይ ቤታት ኣትዩ ኣብኡ ዘመሓድረን ማለት እዩ። ማለት ነተን ማይ ቤታት ዘድልየን ዘበለ እቲ ልቢ ወይ ከዓ እቲ ሓሳብ ናይ ገዛ ዕቤት ይኸይድ ዶ ኣሎ ኢልካ ንዝደኸማ እንዳነቓቕሓካ ካብቲ ሓደ ናብቲ ሓደ ተመክሮ ንክወራረሱ ዝድግፉ ሰባት እዮም ማለት እዩ። እታ ካልአይቲ ገበላ ትበሃል ኣላ። ሓደሽቲ ክመፁ ከለዉ ትኺሉ ናብቲ ገበላ እዩ ዝኣቱ። ብቐጥታ ክንዲ ናብቲ ማይ ቤታት ዝኸይድ ኣብ ገበላ መፅእ ማለት እዩ። ሕጂ ኣብዛ ገበላ ብጣዕሚ ኣዝያ ፅብቕቲ እያ። ምኽንያቱ ንዖም ዝከታተልዎም ሰባት ኣለዉ። እቲ ዝተምሃርናዮ ንሕና ትምህርቲ እውን ብስርዓት ይመሃርዎ ማለት እዩ። ብቪድዮ ተቐዲሑ ስለ ዝፀንሕ እቲ ናይ ዙም። ስለዚ ኣይሕድሶምን እዩ ማለት እዩ። ምኽንያቱ መብዛሕትኡ ሰብቲ ናብቲ ናይ ውልቃዊ ዕቤት ከይተምሃረ እውን ስለ ዝመፅእ ሓደ ሓደ እዋን እቲ ትዛረቡ ዘለኻ ቋንቋታት እውን ከይርድኦ ይኽእል እዩ ማለት እዩ። እቲ ዕላማ እቲ ገዛ ዕቤት እንታይ እዩ? እዚ ሽዑ ሕጂ እታ ገበላ ብኸምኡ ብጣዕሚ ኣገዳሲት እያ ማለት እዩ። ውፅኢታዊት ኮይና ከዓ ረኺብናያ። ብኡ ይሓልፍ ሽዑ ፍቓደኛ ተኮይኑ ይሕወስ፣ ምስ ገዛ ዕቤት ሕብረት ትገብር ኣባል ይኸውን። ኣይ ደሓን ዝብል እንተኮይኑ ከዓ ብኣ ገይሩ መፋነዊ ጌርና ነፋንዎ ማለት እዩ። ገዛ ዕቤት ዝኽፈሎ ነገር የለን ማለት ከምዚ ንቕሓቲና ዝገለፀቶ ላፕቶፕ የድልየካ፣ ሞባይል የድልየካ። ምኽንያቱ ኩሉ እዚ ናይ ሴክረታርያት ስራሕ ክካየድ እንተኮይኑ ወይ ዙም ዝተምሃርናዮ ክቕዳሕ እንተኮይኑ ናይ ግድን እቲ ኤሌክትሮኒክስ ዲቫይስ ከድልየና ማለት እዩ። ስለዚ ነዚ ዝኸውን ተባሂሉ ሰብ ብፍታው ይኸፍል። ካልእ ግን ግዴታ የብሉን ማለት እዩ። ካልእ እታ ናይ መወዳእታ ክብላ ዝደሊ ኣብቲ ናይ ፌስቡክ ናይ ዜና ኣለውና። እሱ ከዓ እቲ ፍልጠትና ነንሕድሕዱ መታን ናይ ህይወትካ ተመክሮ ማለት እዩ። ከም ብቃለ መሕትት ጌርካ ንኣሕዋትካ ምግላፅ፣ ኣነ ዝሓለፍክዎ፣ እቲ ሓደ ዝሓለፎ። ሕጂ ካብቲ ኣዝየ ዝፈትዋ ፕሮግራም እያ ማለት ነንሕድሕድና ክንፋለጥ ዝገበረና ማለት እዩ። ምኽንያቱ እቲ ዝሓለፍናዮ ተመክሮስ ነቲ ሓውና ከነካፍሎ ከለና ኣዝዩ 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 ጠቃሚ እዩ ማለት እዩ። ኣነ ካብቲ ገዛ ዕቤት ኣዝዩ ደስ ዘበለኒ ወይ ከዓ እዛ መደብ እዚኣ ምጀመርናያ ነንሕድሕድና ክንፋለጥ ምጀመርና በቲ ቃለ መሕትት ብጣዕሚ ብዙሕ ቀሲምና ማለት እዩ። ስለዚ እዚ ይመስል ማለት እዩ። እምበኣር ብኣ ካብ ጀመርኩም ማሲ ከመይ ጌርኩም ኢኹም ነንሕድኩም ትመሃሃሩ? ከመይ ጌርኩም ክትተሓጋገዙ? ብዛዕባ እዚኣ ገለ እንተትብሉና። እቲ ናይ ዙም ከም መምሃራን ናይ ልቢ ኣገልግሎት ዘለዎም መምሃራን ፍቓደኛታት ዝኾኑ ኣብ ዝረኸብናሉ ግዜ ኢና ንሰርዖ ማለት እዩ። እዚ ሕጂ ኣብቲ ፍቓድ ናይቶም መምሃራን እዩ ዝውስኖ። ግን እንድሕር መምሃራን መብዛሕትኡ ግዜ ኣይተሸገርና፣ ናይ ብዙሓት ብሩኻት መምሃራን ስለ ዝረኸብና፣ ኣብ ክልተ ሰሙን ክልተ ሰሙን ቀዳም ብዙም ትምህርቲ ንገብር ማለት እዩ። ኩሉ እውን ክሳተፍ ስለ ዘይክእል ሪከርድ ንገብሮ እንዲና እቲ ትምህርትና። እቲ ዝኸኣለ ኣትዩ ይመሃር፣ እቲ ዘይከኣለ ከዓኒ ብሪከርድ ይረኽቦ እሞ ይመሃሮ ማለት እዩ። ሕጂ እቲ ተማሃርናዮ ግን ተማሂርካዮ ስቕ ኣይትብልን ኢኻ ማለት ምንታን ክተስተንትኖ ክኣቱ ምእንቲ ጽቡቅ ገይሩ ክተሰላስሎ ካብኡ ሕቶታት ተመሪጹ ይወጽእ እሞ ሰሉስን ሓሙስን ከዓኒ ናይ ሕቶን መልስን ግዜ ኣለና ማለት እዩ። እሱ ከዓ ብቴሌግራም እዩ ዝኸይድ። ቴሌግራም ኣብኡ ኢና ሕጂ እቲ ሓሳብካ ምግላጽ ንብል ዘለና። ሕቶ ምስ ቀረበት ኣብኡ ሕጂ እቲ ቁኑዕ ድዩ ቁኑዕን ኣይኮነን እቲ መልሲ ኣይኮነን ዘገድስ ዘሎ። ከመይ ተረዲእካ? እንታይ ወሲድካ? እንታይ መሲጡካ? እንታይ ከኸሲብካ? ናባኻ ኸ እንታይ ትሓስብ ኣለኻ? ንስኻ ኸ እንታይ ክትገብር ትሓስብ ኣለኻ? በቲ ትምህርቲ እዩ እቲ ቀንዲ ዕላማ ናይቲ ሕቶታት ዝወፅእ። ሕጂ ኣብዚ ሪፍሌክት ትገብር ማለት እዩ። ሕጂ ሰሉስን ሓሙስን እዩ ከዓ። ኣብ ወርሒ ሓንሳእ ከዓኒ እቲ መሪፅና፣ ኣብ መጀመርያ መሪፅና ንገብሮ ነርና። ድሓራይ ግን ሕጂ ሰብ እንዳበዝሐ ስለ ዝመፅእ ዘሎ ዝሓልፎ ትምህርቲ እውን ብዙሕ ስለ ዘሎ ካብቲ ኣባል ነተን ትምህርቲ ዝጀመርናየን ካብ መጀመርታ ኣብ ወርሒ መጀመርያ ነታ ወርሒ ክትከውን መጀመርያ መዓልቲ ናይታ ወርሒ ዕለት 1 ክትከውን ከላ ረቡዕ ወይ ከዓ ድሕሪኣ ዘላ ረቡዕ እንድሕር ኮይና ትምህርቲ ኣብቲ ማይ ቤት ይኸይድ ማለት እዩ። እቲ ሪከርድ ዝኾነ ንኣብነት ብዛዕባ ልማድ ሕጂ ሎም ዘላ በጋጣሚ ንስኻ ዝመሃርካና ብዛዕባ ልማድ ያ ኣብ ኩሉ ማይ ቤት ዜራ ኣላ ረቡዕ ሎማዓንቲ ማለት እዩ። ስለዚ ኣብቶም ማይ ቤታት ብምሉአን ከዓኒ ብሓደ ህርመት ኩለን ኣብ ወርሒ ሓንሳእ እቲ ሪከርድ ይሰምዖ እሞ ኣብኡ ከዓ ትሕቶ ወሪዱ እንደገና ተወሳኺ እቲ ሰብ ብዛዕባኡ ይዘራርብ ማለት እዩ። እዚ ኣብ ወርሒ ሓንሳእ እቲ ማይ ቤት ዝገብሮ ማለት እዩ። ካልእ ግን እቲ ማይ ቤት ሕጂ እንታይ ይገብር? ኣብዚ ወርሒ ሙሉእ ትሕቶን መልሲ እንዳመለሰ ዙም እናተማሃረ ከሎ ናቱ ከይበዝሖ ምእንቲ ስለ ንስከፍ እንድሕር እታ ረቡዕ ደየላ ኮይና እታ ትምህርቲ ረቡዕ ረቡዕ ድሃይ ምንታን ክፈላለጡ ድዩ ገለ ድዩ ናቶም መደባት ይሰርዑ። ሲስተም ናይቲ ዓዲ ድዮም ክተሓተቱ ዘለዎም ተመክሮ ድዮም እቶም ቀዳሞት እቶም ሓደሽቲ ሼር ክገብሩ ከዓ ረቡዕ ረቡዕ እታ ማይ ቤት ነጥፈታት ናታ ረቡዕ ጥራይ እዩ ዝኸውን ማለት እዩ። ስለዚ ሶኒ እታ ክፍሊ ናይ ፍሉይ ሓልዮትን ክንክንን ኣብኣ ኣለና ማለት እዩ። ሶሉስ ገዛ ዕቤት ሕቶን መልስን ኣሎ። ረቡዕ ኣብ ማይ ቤቱ ኩሉ ሰብ ይነጥፍ ኣሎ ማለት እዩ። ሓሙስ ከዓ ሕቶን መልስን ኣሎ። ዓርቢ ናይ ደቂ ኣንስትዮ መደብ ኣሎ ማለት እዩ። ስለዚ ካብ ሶኒ ስጋ ዓርብስ ዳርጋ ቢዚ ኢኻ። ዓርቢ ናይ ደቂ ኣንስትዮ ኣሎ። ቀዳም ከዓ ሽዑ እንተለና ዙም ኣለና፣ ዘይብልና እንተኮይንና ከዓ ነፃ ንኸውን ማለት እዩ። ቆልዑት ግን ካብ ሶኒ ስጋብ ዓርቢ ኣብቶም ናይ ዕምበባታት ፕሮግራም ኣለዎም ማለት እዩ። ንግሆ ንግሆ ዝስደድ ትምህርቲ ኣሎ። እቲ ወላዲ እዩ መምህሩ፣ እቶም ደካይዱ ጥራይ ይሰዱ ደኣ እዮም እምበር እቲ ወላዲ እዩ መምህር ክኸውን ዘለዎ። ነቲ ርክብካ ምስ ደቅኻ እውን ይሕግዘካ ስለ ዝኾነ። ስለዚ እታ ቆልዑት ካብ ሶኒ ስጋብ ዓርቢ ከዓ ኣክቲቭ እዮም። መንእሰያት ግን ናቶም ፍልይ ዝበለ ፕሮግራም ኣለዎም። ከይበዝሖም ምእንቲ ምስቲ ካልእ ማለት ፃዕቂ ከይበዝሕ ምእንቲ ስለ ንስከፍ ግን ኮንትሮል ክገብርዎ ፍቱን እዮም። ኣብ ወርሒ ሓንሳብ ይገብርዎ። ንዖም ዘድልዮም መምህር ድዮም ከምፅኡ፣ መፅሓፍ ከዓ መሪፆም የንብቡ እዮም ብሓባር ኮይኖም። ናቱ ተመስጦ ኢሎም ከዓኒ ይሰዱ እዮም። ተመስጦ ናይቲ መፅሓፍ ይሞ ሎማዓንቲ እንድሕር ናባይ በፂሓ ኣነ ተመስጦ ሰድድ፣ ፅባሕ ናብ ኣብርሂሞት ኮይና ከምኡ ይገብሩ እዮም። ግን ንሳቶም ፍልይ ዝበለ ኣካይዳ ኣለዎም። ከም ደይ ፅዕቕን ከም ደይ ከብድን ገይሮም ከዓ ይኸዱ ማለት እዩ። እዚ ይመስል እቲ ኣመሃህራና ሲስተም ማለት እዩ። ኣብርሂሞ ትውስኸሉ እንተሃሊካ ድረሳዕክዎ እንተሎ ከዓ ምናልባት ማለት እዩ። ኣብኡ ድማ ኣብርሂሞ ሓወይ ብዛዕባ ምትሕግጋዝ ከ ከመይ ተተሓጋገዙ ከዓ ውስኽ ኣበለላ። ኣነ ኣብቲ ካብ ተስፋ ኣፍሪቃ እየ ኣነ ማለት ሕጂ ኣብ ተስፋ ኣፍሪቃ እንታይ ንገብር ከም ዝበለቶ ንቕሓት ኢና። እቲ ዘሎ መደብ ናይ ገዛ ዕቤት ኣብ ቦትኡ ከሎ ረቡዕ ረቡዕ ኣብ ንገብሮ ነገራት ኣብ ተኣኼባና መፅሓፍቲ ማለት እዩ። መፅሓፍ ተንብብ ማለት መፅሓፍ ይወርድ ማለት እዩ። ኣብቲ መፅሓፍ ሽዑ ናትና ተመስጦ ንገልፅ ማለት እዩ። እዚ ንምንታይ ኢና ጌርና? ነቲ ማለት ሰብ እቲ ሓሳቡ ክገልፅ ከሎ ወይ ከዓ የንብቦ ማለት ኣተኪሩ የፅንዖ የንብቦ ነቲ መፅሓፍቲ ወይ ከዓ ናይ ምንባብ ልምዲ ንምትእትታው ተባሂሉ ዝተገብረ እዩ። ካልእ ኣብቲ ናይ ተስፋ ኣፍሪቃ ሓንቲ ዘበልናያ ከምዚ መፅናዕታዊ ፅሑፍ ዝበሃል ነገር ኣሎ ማለት እዩ። ነፍሲ ወከፍ ኣነ ሎሚ እንድሕር በፂሓትኒ ብዛዕባ ሓንቲ ዝኾነት ትምህርቲ ብዕሙቕ ዝበለ ትምህርቲ ተዳልየ መፅእ የቕርባ ማለት እዩ። እዚ ሕጂ ንምንታይ ኢና ንገብር ተልና ገሊኦም ፍልጠት ከለዎም ሰኣን እቲ ተዓባብያ እቲ ባህልና ከምኡ ስለ ዘየተባብዓካ ብሕፍረት ዘይዛረቡ ሰባት ነይሮም ማለት ፍልጠት ከለዎም ዘይዛረቡ ኣብ ቅድሚ ሰብ ወፂኦም ክዛረቡ ዘይክእሉ። ሕጂ ነዚኦም ትብዓት ንምሃብ እዩ። ምክንያቱ እታ በፂሓቶ ዘላ መዓልትስ ናይ ግድን እዩ ተዳሊላ ዝመፅእ። ሕጂ ንዓ ከዳሉ ከንብብ እዩ ከይፈተዎ። ዋላ ማይሲ ትደፍኦ ኢኻ ሓደ ሓደ እዋንሲ ክትምህር ኢኻ ክትበሃል ከለኻን ኖርማል ኣንብብ ኢልካ ክተንብብ ከለኻ ንፍልጠት ኢልካንሲ እቲ ሚዛኑ ይፈላለዩ። ስለዚ ኣብዚ እንታይ ተረዲእና? በቃ እቲ ሰብሲ ትብዓት ክሕዝ እንተ ደኣ ኮይኑስ ሓደ ኣሳይመንት ክትቦ ኣለካ ወይ ከዓ ከምዚ ዕዮ ክትቦ ክትክእል ኣለካ ተባሂልና ብዙሕ ውፅኢታዊ ዝኾነ ነገራት። እዚ ክብል ከለኹ ኣነ ብተስፋ ኣፍሪቃ ይዛረብ ዘለኹ፣ ኩለን ተን ማይ ቤታት ነናተን ፀፅቡቕ ነገራት ኣለውን ማለት እዩ። ሕጂ ነንሕድሕድና ክንተሓጋገዝ እንተ ደኣ ኮይኑ ከዓ፣ ኣብ ኣፍሪቃ እንተ ዘለዉ ሕጂ ዝተፈላለየ ሓበሬታታት ትለዋወጥ ማለት እዩ። ሕጂ ንበል እንድሕር ኣብ ጁባ እንድሕር ፅቡቕ ስራሕ ኣሎ ኮይኑ፣ ኣነ ዝኾነ ዕድል እንተ ደኣ ረኺበ ነቲ ሓወይ ወይ ከዓ ነቲ ኣብ ኣንጎላ ዘሎ ሓበሬታ ናይ ምሃብ ተኽእሎታት ኣለኒ ማለት እዩ። ገሊኦም ኣብ ንግዲ ዝሳተፉ ሰባት ኣለዉ። ሕጂ ከመይ ኣሎ እቲ ኩነታት ነንሕድሕድካ ኣብ ኣፍሪቃስ፣ ትገላለፅ ማለት እዩ። ስለዚ፣ እቲ ምትሕግጋዝ ኣብ ከምኡ እዩ ማለት እዩ። እቲ ገዛ ዕቤት ነፍሲ ወከፍ ዝመሃሮ ብዘይካ እቲ ብዓብዩ እቲ ቀዳም ንመሃሮ፣ ኣብዚኣ ንእግረ መገደይ ከመስግን ዝግብኣኒ ሲ፣ መማህራን ንኸተምፅእ ቀሊል ኣይኮነን ማለት እዩ። ግዜኦም ወፊዮም እቶም ዝምህሩና መማህራን ኣዝዮም ዓበይቲ ግዜኦም፣ ወፊዮም እዮም ዝመፁና እምበር ግዜ የብሎምን ከማን ማለት እዩ። እቶም ዝምህሩና መማህራን እሞ ከዓ ብወለንትኦም ብዘይ ሓደ ክፍሊት ክምህሩና ሲ ኣነ ኣዝየ ገዛ ዕቤት ሲ፣ ሳለኦም እዩ ደው ኢሉ ዘሎ። ዳንኤል ሓወይ ሓደ ካብኦም ኢኻ። ብጣዕሚ ገዛ ዕቤት ሲ፣ ከምቲ ሽሙ ናይ ውልቃዊ ዕቤት ስለ ዝኾነ ብውልቃዊ ዕቤት ከዓ ፍልጠት ኢኻ ክትቀስም ዘለካ። ስለዚ መማህራን የድልዩኻ ማለት እዩ። ምኽንያቱ፣ ኣብ ገዛ ዕቤት እንታይ ፍሉይነት ኣሎስ? ገዛ ዕቤት ንኩሉ ዓይነት ሕብረተሰብ ዝጠርነፈ እዩ። ምኽንያቱ ካብ ፖለቲካ ነፃ እዩ፣ ካብ ሃይማኖት ነፃ እዩ፣ ካብ ካልእ ናይ ኣውራጃውነትን ካልእ ካልእን ወይ ከዓ ካብ ናይ ንግዲ ነገር ከዓ ነፃ ዝኾነ ስለ ዝኾነ ንከምዚ ዓይነት ሕብረተሰብ፣ መፂኻ ሓደ ዓይነት ትምህርቲ ክትቦ ወይ ከዓ ዝወሓጠሉ ትምህርቲ ክትቦ ቀሊል ኣይኮነን ማለት እዩ። እቲ መደባት፣ ዝበዝሐ ዶ ይመስል? ምናልባት ካብ ብዝሒ ናይቲ ትምህርትታት ነቲ ሰብሲ ካብቲ ናይ ቤተሰቡ፣ ካብ ናይ ደቀን ግዜ፣ ካብ ናይ ሰብኣየን ግዜ ገለ ዶ ትሕድገው ኣለኹም ወይስ፣ ነቲ ህዝቢ ኣይጎድኦን እዩ ዘሎ? ከመይ ትርእይዎ? እቲ ሰብ እንታይ ይብል? ፅቡቅ እንዲኻ ዘለኻ። ንዕቁ ናይ ናቲ ቢዚ ንዓና ብጣዕሚ እዩ ዝገፍሓና ነቶም ነካይዶ ብፍላይ። ግን ንምንታይ ጠቂምዎ ነቲ ሰብ? ካብ ካልእ ኩሉ ሓሳብ ኣውፂዎ ካብቲ ዘሎ ፀቕጢ ከምኡ ኢሉ ፊድባክ ዝመፀና ማለት እዩ። ካብ ፀቕጢ፣ ካብቲ ዘሎ ኩነታት ስትረስ፣ ብፍላይ እዚ ግዜ ኮሮና ተዓፂኻ ጭንቀት ዝነበረሉ ኣባና ኣይነበረን። ቢዚ ነይሩ እቲ ሰብ ማለት እዩ። ካልእ ዘየድልን ዘየድልን ሓሳባት ብዙሕ ሰብ ብዛዕባ ኩነታቱ ፅቡቅ የለን። ኣብኡ ክመፅእ ከሎ ግን ካልእ ዓለም፣ ናትና ዓለም ፈጢርና እዩ ዝብለካ እቲ ሰብ ማለት እዩ። ሕጂ ከዓ ኩሉ ከዓ ብዛዕባ ኣወንታዊ ኣተሓሳስባ፣ ኣወንታዊ ነገር፣ ከመይ ጌርካ ከም ዝትወግድ፣ ከመይ ጌርካ ከም ዝተሓስብ ገለ ስለ ዝኾነ እቲ ሰብ ግዜ ዘጥፍኦ ይመስሎን። ሕጂ እንታይ ይብሉኻ? ካብ ቪድዮ ምርኣይ፣ እዚ ፊልም ናይ ኣምሓርኛ ተተርጎመ ናይ ቱርኪ ንርኢ ነርና ገለ ኢሎም መስክሩልካ። ካብዚ ኩሉ ወፂና ይብሉኻ ማለት እዩ። እቶም ግዜ ዘይብሎም ኣሕዋት ናይ ኣሜሪካ እዮም። ስለዚ እቲ ክፍልታት ብፍቓድ ኢና ጌርናዮ ማለት እዩ። ምክንያቱ ሰብ፣ ግዴታ ትበሃል እንታይ እያ? እታ ረቡዕ ኣብታ ማይ ቤትካ ድሃይ ክትገብር ኣለካ። ኣብቲ ገዛ ዕቤት ሰሉስን ሓሙስን ከዓኒ እሳ ከዓ ግዴታ እያ። ብዓቢኡ እቲ ትምህርቲ ተምሃርካዮ ሪፍሌክት ትገብር ስለ ዘለካ ማለት። እቲ ካልእ ግን ወለንታ እዩ፣ ብድሌት እዩ ማለት እዩ። እቲ ግዴታ ኣይገበርናዮን፣ ምክንያቱስ ነቲ ሰብ ከይነኽብደሉ ምእንቲ። እንተሰሚዕዎ እንትርእይዎ ይኣኽለ። ግን ኩሉ ይሳተፍ ከዓ ካብቲ ዝገርመና ማለት እዩ። ኣቑሑት እንዳሓፀብኩ፣ ፀብሒ እንዳሰራሕኩ፣ ክዳውንቲ እንዳዓፀፍኩ፣ ከምኡ ብላኻ እተን ኣዴታት እዚ እንዳገበርኩ ይገብሮ ኣለኹ። እንቶም ቆልዑት ከዓ ምስ መፁ ካብ ትምህርቲ ከዓኒ ነታ ናይ ገዝኦም ናይ ቆልዑት መደብ ኣላ ማለት እያ። ሸዓ ድሕሪ ዕዮ ገዝኦም ገለ መለ እታ ናይ ቋንቋ ኣደ ግዜ ኣላትኩም እበሃሉ ማለት እዩ። ንሳ ይወሃቡ። እቶም ቆልዑት ከዓ ክርእዩ ስለ ዝደልዩ፣ ነቶም ካልኦት ክሰምዑ ስለ ዝደልዩ ከዓ ተሃንጥዮም ይገብርዋ ማለት እዩ። ንስኻ ግዜ ትረክብ ኣለኻ ምስ ውላድካ። ሶ፣ ቀሊል መስራሕ ኣይኮነን። ታይም ማናጅመንት ብጣዕሚ እዩ ዘድልየካ። ግን እቲ ዝመፃና ፊድባክ ሕጂ እቲ ሰብ፣ የድልየና እዩ ይብለካ ማለት እዩ። እዚ ክንኣልዮ ክንብሎ ከለና ኖ፣ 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 ኖ። የድልየና እዩ። ካብዚ ወፂናስ ናብ ካልእ ሃለውለው ክንከይድ፣ ናብቲ ናይ ፌስቡክ ሃለውለው፣ ኣብቲ ናይ ሕሜት ሃለውለው፣ ኣብቲ ናይ ከምቲ ሃለውለው ዝበዝሓ ደቂ ኣንስትዮ ኢና ንሕና ኖ።